ኣምላኽ ይባረኽ። ሎሚ ኣርእስትና እግዚኣብሔር ይመስገን ቀዳማይ ቆሮንጦስ ምዕራፍ 19 እያ። እቲ ናብ ሕብረት ወዱ የሱስ ክርስቶስ ዝጸውዓና ኣምላኽ እሙን እዩ። ኣሕዋተይ፣ እስኪ ንሓድሕድኩም እቲ ዝጸውዓካ ኣምላኽ ሲ እሙን እዩ እስኪ ንበሎ። እግዚኣብሔር ይመስገን። ንሓድሕድና እስኪ እቲ ዝጸውዓና ኣምላኽ እንታይ እዩ? እሙን እዩ። እግዚኣብሔር ይመስገን። እግዚኣብሔር ሲ እሙን እዩ ኣሕዋተይ። ንሱ ጸዊዕና ከም ሰብ ኣይኮነን። ሰብ ክርስዓካ ይኽእል እዩ። ሰብ ዋላ ነቲ ፕሮሚስ ዝኣተዎ ነገር ከይገብሮ ይኽእል እዩ። እግዚኣብሔር ግን ከምኡ ኣይኮነን። እቲ ዝጸውዓና ኣምላኽና ሲ እሙን እዩ። እግዚኣብሔር ይመስገን። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንሱ ዝበሎ ኣይገብሮን ዶ? ዝተዛረቦ ኸ ኣይፍጽሞን ዶ? እግዚኣብሔር ኣምላኽ። ስለዚ ጸዋዕና እግዚኣብሔር እዩ ኣሕዋተይ። ንሱ እሙን እዩ ኣሕዋተይ። እግዚኣብሔር እዩ ጸዊዕኩም ኣብዚ ዘለኹም። እግዚኣብሔር እዩ ጸዊዕኩም። እግዚኣብሔር ስለ ዝፈቐደ እዩ ኣብዚ ዘለኹም። ኣምላኽ ይባረኽ። ስለዚ ማንም ኣይጸዋዓካን። ንኤርምያስ እንታይ ኢልዎ? ገና ኣብ ማሕፀን ኣዴኻ ከለኹስ እንታይ ገበርክዎ? ፈለጥኩኻ ኢልዎ። ስለዚ ኣሕዋተይ እግዚኣብሔር እዩ ጸዊዕና። እግዚኣብሔር እዩ፣ ኣምላኽ ይባረኽ፣ ደልዩና። እግዚኣብሔር እዩ መሪጽና። እግዚኣብሔር እዩ ፈሊና። እግዚኣብሔር ኣምላኽ ተመስገነ ይኹን። ስለዚ ኣምላኽ ይባረኽ። ሎሚ እቲ ጽዋዕና ክንሪኦ ኢና። እግዚኣብሔር ኣምላኽ ተመስገነ ይኹን። እቲ ጽዋዕና ሲ ብ10 ነገር ተጸዊዕና ኣለና። 10 ነገር። ነዘን 10 ነገር በብሓደ ክንዛረበን ኢና። ኣምላኽ ሲ ብ10 ብዝተፈላለየ ነገር ሲ ጸዊዕና ኣሎ። እግዚኣብሔር ይመስገን። ኣምላኽ ይባረኽ። ቅድሚኡ ግን፣ ቅድሚ እተን 10፣ ኣብ ቆሮንጦስ እንታይ ይብል? እግዚኣብሔር ይመስገን፣ ብዙሓት ለባማት ኣለዉ፣ ብዙሓት ጨዋታት ኣለዉ፣ ብዙሓት ፈለጥቲ ኣለዉ። ግን እግዚኣብሔር ንዓይ ንዓኹም ጸዊዕና። እግዚኣብሔር ግን ንዓይ ንዓኻትኩም ሓሪና። እግዚኣብሔር ይመስገን። ካባና ዝልብሙ ኣለዉ፣ ካባና ለባማት ፈለጥቲ ኣለዉ። ግን እግዚኣብሔር ምሕረቱ ስለ ዝበዝሓልና እግዚኣብሔር ንዓይ ንዓኻትኩም ጸዊዕና ኣሎ። ኣብ ቤቱ ክንነብር እግዚኣብሔር ኣምላኽ ነዚ ፍሉይ ዕላማ እግዚኣብሔር ጸዊዕና ኣሎ። ኣምላኽ ይባረኽ። ክብሪ ግን ንጎይታ ይኹን። ነዚ ሕጂ ጳውሎስ እንታይ ይብሎም ሲ? ደጊም ኣነ እሱር ብጎይታ ነቲ ተጸዋዕኩም ምጽዋዕ ግን ብቑዓት ኮንኩም ክትመላለሱ ይምዕደኩም ኣለኹ። ስለዚ እቲ ጽዋዕና፣ ነቲ ጽዋዕኩም ሲ ብቑዓት ኮንኩም ክትመላለሱ ሲ ይምዕደኩም ኣለኹ። ሸለል ኣይትበልዎ። እግዚኣብሔር ኣምላኽ ተመስገን። ሸለል ዝብል ሲ ርጉም እዩ ዝብል ቃል ኣምላኽ። ስለዚ እንታይ ክቡር ነገር እዩ። እግዚኣብሔር ይመስገን። ስለዚ ነቲ ተጸዋዕኩም ምጽዋዕ ብቑዓት ኮንኩም ሲ ክትመላለሱ ምዕደኩም ኣለኹ። ስለዚ ይምዕዶም ኣሎ ማለት እዩ። ኣምላኽ ይባረኽ። እግዚኣብሔር ይመስገን። ሕጂ ክንሪኦ ኢና። 10 ነገር ኢልና ኣለና። ቀዳማይ ኣብ ዕብራውያን 3:1፣ 2 ክንሪኦ ንኽእል ኢና። ሰማያዊ ጽዋዕ። ናይ ላዕሊ ኢኹም ተጸዊዕኹም፣ ናይ ሰማይ ኢኹም ተጸዊዕኹም፣ ናይ ምድሪ ኣይኮነን። ናይ ምድሪ ነገር ግዝያዊ እዩ። ናይ ምድሪ ነገር ሕጂ ኣቢልካ ወይ ጥሮታ ክትወጽእ ኢኻ ወይ ድማ ካብቲ ዘለኻዮ ከማን ከውርዱኻ ይኽእሉ እዮም። ጋራንቲ ሲ የብልካን። ግን ሰማያዊ እዩ፣ እግዚኣብሔር ይመስገን። ሰማያዊ ሲ ናይ ላዕሊ እዩ፣ እግዚኣብሔር ይመስገን። እቲ ሰማይን ምድርን ዝፈጠረ እግዚኣብሔር ንሱ እዩ ጸዊዑና። ስለዚ ጽዋዕና እንታይ እዩ? ሰማያዊ። እስኪ ንርኣያ ኣብ ዕብራውያን 3:1። እግዚኣብሔር ይመስገን። እግዚኣብሔር ኣምላኽ ተባረኸ ይኹን። ቃሉ ስለ ዝነገረና ኣምላኽ ይባረኽ። ስለዚ ኣነ ኣይኮንኩን ኢለኩም ወይ ሰብ ኣይኮነን ኢልና ወይ መን ደኣ ቃሉ ኢልና። ቃሉ እሙን እዩ። እግዚኣብሔር ይመስገን። ኣምላኽ ከይሕሱ ሰብ ኣይኮነን ኢልና ኢና። ከይጠዓስ ወዲ ሰብ ኣይኮነን ኢልና ኢና። እግዚኣብሔር ኣምላኽ ተመስገን። ስለዚ ቃሉ እዩ ዝብለና ዘሎ። ዕብራውያን 3:1ን 2ን ክነንብባ ኢና። ብስም የሱስ ከንብባ እያ። ስለዚ ኸኣ ኣቱም ካብ ሰማያዊ ጽዋዓ ግደ ዘለኩም ቅዱሳን ኣሕዋተይ፣ ከምቲ ሙሴ ድማ ኣብ ኩሉ ቤት እሙን ዝነበረ፣ ናብቲ ነቲ ዝሾሞ እሙን ዝኾነ ኢየሱስ ናይ ምእማንና ሃዋርያ ሊቀ ካህን ነቕልብ። እንታይ እዩ ዝብለና ዘሎ ሕጂ? ስለዚ ኣቱም ካብቲ ሰማያዊ ጽዋዓ ግደ ዘለኩም ቅዱሳን ኣሕዋተይ። ኣምላኽ ይባረክ። ስለዚ ቃሉ የረጋግጸልና ኣሎ። ቃሉ እንታይ ይገብረና ኣሎ? ኮንፈርም ይገብረና ኣሎ። ስለዚ ካብቲ ሰማያዊ ጽዋዓ ግደ ዘለኩም እግዚኣብሔር ይመስገን። ስለዚ እግዚኣብሔር ይመስገን እንታይ ድዩ ዝብለና ኣብ ፊልፕ? ንስኻትኩም ሲ ሰማያውያን ኢኹም። ዜግነትኩም ሰማያዊ እዩ ኣሕዋተይ። ሰብ ብዓዱ ይኾርዕ እዩ። ኣነ ኤርትራዊ፣ ኣነ ኢትዮጵያዊ፣ ኣነ ጀርመን፣ ንሕና ግን ካብኡ ዝበለ ሕልፍ ዝበለ እዩ ኣሕዋተይ። ንሕና ናይ ሰማይ ዜጋ ኣለና ኣሕዋተይ። እግዚኣብሔር ይመስገን። ስለዚ በዚ ባህ ክብለና ኣለዎ እግዚኣብሔር ኣምላኽ። እዚ ንግዜ እዩ። እቲ ሰማያዊ ግን ንዘለኣለም፣ ንዘለኣለም መወዳእታ ዘይብሉ፣ እግዚኣብሔር ይመስገን። ስለዚ ዜግነትና ሰማያዊ እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ነዚ እግዚኣብሔር ጸዊዕና። ኣምላኽ ይባረክ። ግዜያዊ ኣይኮነን። ናይ ምድሪ ሲ ኣሕዋተይሲ ዋላ ከምዚ ዕምባባ ትርእይዋ፣ ዕምባባ ጽቡቕ ትሪኣ፣ ደሓር ከኣ ትቕምስል ወይ ድማ ትደርቕ። ናይ ሰማይ ግን ከምኡ ኣይኮነን። ምድሪ ኣይኮነን። ናይ ምድሪ ጽዋዓ ግዜያዊ ኣሕዋተይ። ናትና ግን ዘለኣለማዊ እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ኣምላኽ ይባረኽ። ካልኣይ ከኣ ብዝለዓለ ጽዋዕ ኢና ተጸዊዕና። ብዝለዓለ ሃየስት ኣብ ፊልጵ 3:14 ክንሪኣ ኢና። ኣምላኽ ይባረኽ። ፊልጵ 3:14። ብስም የሱስ ከንብቦ እየ። ኣምላኽ ይባረኽ። ናብቲ ሕንጹጽ ዕላማ ኣቢለ ናብቲ ዓስቢ ዓወት፣ ናብቲ ናይ ላዕሊ ጽዋዓ ኣምላኽ ብክርስቶስ እጎይይ ኣለኹ። እግዚኣብሔር ይመስገን። ዋላ ቅድሚኣ ድሕር ኣንቢብናያ ድሕር ርኢናያ ሲ ኣሕዋተይ ይብል፣ ኣነ ብርእሰይ ከም ዝረኸብኩ ኣይመስለንን ኣሎ። ሓደ ነገር ደኣ ኣለኒ፣ ኣብ ድሕረይ እናረሳዕኩ ነቲ ኣብ ቅድመይ ዘሎ እናተመጣጠርኩሲ ናብቲ ሕንጹጽ ዕላማ ኣቢለ ናብቲ ዓስቢ ዓወት፣ ናብቲ ናይ ላዕሊ ጽዋዕ ኣምላኽ ብክርስቶስ እጎይ ኣለኹ። ጳውሎስ እጎይ ኣለኹ ናብቲ ናይ ሰማይ ጽዋዕ ኣብለና ኣሎ። እግዚኣብሔር ኣምላኽ ተመስገን ይኹን። ስለዚ ናይ ድሕሪት እናረሳዕኩሲ ንቕድሚት እመጣጠር ኣለኹ። ምኽንያቱ ድሕሪት ዝሕዘካሲ ብዙሕ ነገር ኣሎ፣ ዝጎተካ ብዙሕ ነገር ኣሎ። ንኸይትጎይ፣ ንኸይትስጉም፣ ደው ከብለካ፣ ጠጠው ከብለካ፣ ንድሕሪት ንኽትጥምት ብዙሕ ነገር ኣሎ። ግን ጳውሎስ ነቲ ኩሉ ረሲዐ እንታይ ይብል ኣሎ? ንቕድሚት ይመጣጠር ኣለኹ። ናበይ? ናብቲ ዓስቢ፣ ናብቲ ናይ ሰማያዊ ጽዋዕ፣ ናብቲ ናይ ላዕሊ ጽዋዕ። እግዚኣብሔር ይመስገን። እግዚኣብሔር ኣምላኽ ይመስገን። ማራቶን እንድሕር ርኢኹሞም ኣሕዋተይ፣ ዝጎዩ ጎየይቲ ሲ ኩሉ ግዜ ድሕር ርኢኹሞም ሲ እንታይ እዮም? ንቕድሚት ኣይብሉ፣ ንድሕሪት ኣይብሉ፣ ወይ ንየማን ንጸጋም ኣይብሉ። እንታይ ደኣ? ናብታ ሕንጻጽ፣ ናብታ በቃ፣ ናብታ ተበጺሓቶም ዘላ፣ ናብታ ሴል፣ ናብታ ክበጽሕዋ ዝደልዩ፣ ናብኣ እዮም ዝጎዩ። ኣይጠማመቱ፣ ነናቶም መንገዲ ኣለዉ፣ ነናቶም ላይን ኣለዎም። እግዚኣብሔር ይመስገን። ስለዚ ኣምላኽ ይባረኽ። ጳውሎስ ከኣ ናይ ድሕሪት እናረስዐ፣ ኣሕዋተይ፣ ናይ ድሕሪት የትርፈካ እዩ። ናይ ድሕሪት ደው የብለካ እዩ። ሰይቲ ሎጥ ንርኣያ። ሰይቲ ሎጥ እኮ እንታይ ድያ ኮይና? ድሕሪት ምስ በለት እኮ እያ ዓንዲ ጨው ኮይና ተሪፋ። ስለዚ ሲ ናብቲ ዕላማና ንኺድ፣ ናብቲ ሰማያዊ፣ ናብቲ ናይ ላዕሊ ጽዋዕ ንኺድ። እግዚኣብሔር ኣምላኽ ተመስገነ ይኹን። ሃሌሉያ። እግዚኣብሔር ኣምላኽ ተመስገነ ይኹን። እንታይ እዩ ዝብል? ኣብ ኩላህና ንፈልጦ ቃል እዩ። እወ፣ ኣብ ዕብራውያን 10 ደስ፣ ጻድቕ ግን ብእምነት እዩ ዝነብር ኢሉ። ንድሕሪት እንተተመልሰ ድማ ነብሰይ ብኡ ባህ ኣይብላን እዩ። ጻድቕሲ ብእምነት እዩ ዝነብር፣ እግዚኣብሔር ይመስገን። እንደገና ኸዓ ንድሕሪት እንተተመልሰ ድማ ነብሰይ ብኡ ባህ ኣይብላን እዩ። ስለዚ ኣሕዋተይ ንድሕሪት ኣይንጠምት። ደው ዘብል ብዙሕ እዩ። ተስፋ ዘቑርጽ ብዙሕ እዩ። ዝጎትት ብዙሕ እዩ። ደው ዘብለካ በቃ ብዙሕ እዩ። ትዝክርዎ እንዲኹም ኣብ ነህምያ ግዜ ሲ፣ ነህምያ ሲ እናሰርሐ ከሎ ሲ፣ ዕዮ ኣምላኽ እናሰርሐ፣ እቲ ህንጻ፣ እቲ ክስታይ እናሰርሐ ከሎ ሲ፣ እንታይ እዮም ኢሎሞ? ጦብያን ሰንቦላጥን ሲ፣ ንዓ ንውረድ፣ ንዓ ንደራደር ክብልዎ ከሎ፣ ካብ ግዜኻ ደው ዘብለካ፣ ግዜኻ ክወስደልካ ዝመጽእ ነገር ኣሎ። እንታይ ኢሎም? ግዜ የብለይን። ግዜ የብለይን። ንዕዮ ኣምላኽ ኣሕዋተይ ከኣ ከምኡ ንኹን። ስለዚ እግዚኣብሔር ኣምላኽ ደው ዘብል ዘተራርፍ ነገር ብዙሕ ነገር ኣሎ። ስለዚ ናብቲ ጽዋዕና ዕላማ፣ ነቲ ዕላማናስ ንርኣዮ። እግዚኣብሔር ይመስገን። ንሕና ሰብ ዕላማ ኢና ኣሕዋተይ። ኣምላኽ ዘዳለወልና ነገር ኣሎ። ንሕና ሲ እግዚኣብሔር ይመስገን ነቲ ኣብ ቅድሜና ዘሎ ንርኣዮ። ነቲ ጀማርን ደምዳምን እምነትና ዝኾነ ንመን ንርኣዮ? ንጎይታ የሱስ ክርስቶስ ንጠምት። ስለዚ ኣብ ማራቶን ኮ ብዙሓት ሰባት ተርፉ ኣለዉ ኣሕዋተይ። ገሊኦም ደኺሞም ድዮም፣ ገሊኦም ዝተፈላለዩ ምኽንያት ተርፉ ኣለዉ ኣሕዋተይ። ነዚ ሕጂ ሰብ ከይንርኢ፣ የማን ጸጋም ከይንርኢ፣ ንድሕሪት ከይንርኢ ሲ እንታይ ኢልና ቃል ኣምላኽ? ነቲ ጀማርን ደምዳምን እምነትኩም ዝኾነ ሲ ንጎይታስ ንዑ እንታይ ግበርዎ? ጠምትዎ። ኣሕዋተይ፣ ንክርስቶስ ክንመስል ኢና ተጸዊዕና። ካብ ክብሪ ናብ ክብሪ ንዑ ክንመስል ኢና ተጸዊዕና። ስለዚ ናይ ድሕሪት ክንርስዖ ጎይታ ይደልየና ማለት እዩ። ኣምላኽ ይባረኽ። ክብሪ ኩሉ ንጎይታ የሱስ ክርስቶስ ይኹን። ስለዚ ዝስሕብ ኩሉ እናረሳዕና ጸግ እናበልና ናብቲ ተጸዋዕናሉ ናይ ላዕሊ ጽውዓ ክንጎይ ኣምላኽ ይደልየና ኣሎ። ሎሚ ንጎይ ኣለና ኣሕዋተይ። ብዙሓት ናይ እምነት መርከቦም ተሰብሮም ኣለዉ። ሎሚ ግን እታ መርከብና ኣብቲ መጨረሻ ክትበጽሕ ንቕድሚት እንተ ጠሚትና ጥራይና፣ ንቕድሚት እንተ ደፊእና ጥራይና ናብቲ ዕላማ ክንበጽሕ ንኽእል ኣሕዋተይ። እግዚኣብሔር ይመስገን። ስለዚ እግዚኣብሔር ይመስገን። ጳውሎስ ዘሐጉሰካ ሲ ጉያይ ወዲኤ፣ ብዓወት ወዲእዋ። እግዚኣብሔር ይመስገን። ጉያይ ወዲኤ፣ እምነተይ ከ እንታይ ገይረያ? ሓለያ ኢሉ። እግዚኣብሔር ይመስገን። ሕጂ እቲ ተዳልዩለይ ዘሎ ኣኽሊል ህይወት ሽልማት ክወስድ እየ። እዚ ኸዓ ንዓይ ጥራይ ዘይኮነስ ነቶም ዘፍቅርዎ ኸዓ፣ ነቶም ናይ ጎይታ ኸዓ ንዓታቶም እውን ተዳልዩሎም ኣሎ። በዓል ዴማስ ደኣ ተጸዊዖም ድዮም ኣሕዋተይ? ዴማስ እኮ ምስ ጳውሎስ ኣገልጋሊ ዝነበረ እዩ እኳ። ዴማስ ዘገልግል ነበረ። ግን ኣብ ሓደ ግዜ ግን ዴማስ እንታይ ገይሩ? ካብቲ መስመር ወፂኡ፣ ካብቲ ላይን ወፂኡ። ናበይ ከይዱ? እቲ ዓለም ፈትይዋ። እቲ ዓለም ሲ በቃ ንጳውሎስ እንታይ እዩ? ዴማስ ገዲፍኒ፣ ነቲ ዓለም ፈትይዋ በቃ። ስለዚ ዝስሕብ ነገር፣ ካብ መስመርና ዘውፅእ ነገር ብዙሕ ነገር እዩ ዘሎ ኣሕዋተይ። ኣብዚ መጨረሻ ግዜ እንተዘይተጠንቂቕና ዕላማና ሴል ክህልወና ኣሎ። በቃ ኣብታ ጎይታ ዘዳለዋ ሲ ናብኣ ክበፅሕ ኢልካ የዕንትኹም ሲ ናብኣ ኣተኩሩ፣ ናብኣ ጠምቱ ኣሕዋተይ። ብርግፅ ከዓ ጎይታ ክድግፈና እዩ። ጎይታ ከዓ ክሕዘና እዩ። እግዚኣብሔር ይመስገን። ንሱ ኣይገድፍን እዩ፣ ኣይጥንጥን እዩ። ባዕልና ካብ ቦታና እንተዘይወፃና ኣሕዋተይ ኣምላኽ ኣይገድፈናን እዩ። ባዕልና ካብ ቦታና እንተወፂና ግን ናትና ጉዳይ እዩ ኣሕዋተይ። ስለዚ ልክዕ ረእይዎም እተን ከብትታት፣ እተን ኣባጊዕ ካብቲ ደንበ እንተወፂአን መን እዩ ዝረኽበን? ሰይጣን። ካብቲ ደንበ ምስ ወፃስ ተኹላ ኣንበሳ ይረኽበን። ንሕና ድማ ካብ መንገድና፣ ካብቲ ፍቓድ ኣምላኽ፣ ካብቲ ሓሳብ ኣምላኽ እንተወፂና ብኡ መጠን ድማ እንታይ እዩ ዝረኽበና? ሰይጣን ኣይንሓሰልናን እዩ ኣሕዋተይ። ሰይጣን ምሕረት ኣይፈልጥን እዩ። ንሱ ሲ ክሓርድን ከትፍን እዩ ዝመፅእ ኣሕዋተይ። በቃ ወላ ሓንቲ ጨካን እዩ። ኣትፊኡ ከትፍ እዩ በቃ። ስለዚ ኣሕዋተይ ኣብ መስመርና ንኹን። ባቡር ሲ ካብ መስመር ተወፂኣ እንታይ እዩ ዘጋጥማ? ሓደጋ እዩ ዘጋጥማ። ኣብ ቦታና ንሃሉ ኣሕዋተይ። መንፈስ ገዛኢ እኳ እንተተላዕለ ሲ ቦታኻ ኣይትሕደግ፣ ስፍራኻ ኣይትሕደግ። ኣኼባኹም እንታይ ትግበሩ? ኣይትሕደጉ ብለና። ምክንያቱ እዚ ንዓና ምኽሪ እዩ ኣሕዋተይ። ስለዚ ደው ክንብል፣ ንቕድሚት ክንጥምት፣ ክንስጉም ኣምላኽ ይደልየና ማለት እዩ። እቲ ሳልሳይ ብቅዱስ ጽዋዕ ኢና ተጸዊዕና። ቀዳማይ ተሰሎንቄ 1:6፣ 7፣ ከምኡውን ኣብ ቀዳማይ ጴጥሮስ 1:15ን 16ን ኣሎ። ቀዳማይ ጴጥሮስ ክንርኢ ኢና። ቀዳማይ ጴጥሮስ 1:15ን 16ን ብስም የሱስ ከንብቦ እየ። ኣነ ቅዱስ እየ እሞ ቅዱሳን ኩኑ ዝብል ጽሑፍ ስለ ዘሎ፣ ከምቲ እቲ ዝጸውዓኩም ቅዱስ ዝኾነ፣ ንስኻትኩም ድማ ብኹሉ ንብረትኩም ቅዱሳን ኩኑ። ጸዋዒና መን እዩ ኣሕዋተይ? ቅዱስ እዩ። ንምንታይ ከ ጸዊዕና? ቅዱሳን ክንከውን። እግዚኣብሔር ይመስገን። ኣነ ቅዱስ እየ እሞ ተቐደሱ፣ ተፈለዩ እዩ ዝብለና ዘሎ ኣሕዋተይ። ክንተሓዋወስ ፍቓድ እግዚኣብሔር ኣይኮነን ኣሕዋተይ። ሃመማ ኣበይ ይቕመጥ? ቦትኡ ናይ ሃመማ ትፈልጡ ዶ? ምሳይ ኣለኹም ዶ? ጉሓፍ፣ ጎይታ ይባርካ። ንህቢ ኸ? ኣብ ዕምባባታት። እወ፣ ቦታና ኸ ኣበይ እዩ? ኣብ ቤት ኣምላኽ፣ ምስ ቅዱሳን ሕብረት፣ ኣብ ቤት ጸሎት፣ ኣብ ቤት ቃል ኣምላኽ እዩ። ኣሕዋተይ፣ ካብ እንተወፂኻ ዓለም ትስሕበካ እያ። ብዙሕ ነገር ኣሎ ዘውፃካ። ስለዚ ቦታና ፍሉጥ እዩ። ከምቲ እግዚኣብሔር ኣነ ቅዱስ እየ ተቐደሱ ዝበለና፣ ንሕና ድማ ክንቀደስ ኣምላኽ ይደልየና። ሕውስውስ ክንብልሲ ፍቓድ ኣምላኽ ኣይኮነን። ነቲ ክቡርሲ ካብቲ ሕሱር እንተፈሊኻ እዩ ዝብለና። ከም ኣፈይ ክትከውን ኢኻ። ሕሱር ነገር ኣሎ፣ ክቡር ነገር ኣሎ ኣሕዋተይ። ድሕር ኣብ ኩሉ ንተሓዋወስ ተኾይንናሲ፣ ንዓና ከማን ነቲ ንዝብሎ ንኽኣምኑናሲ ይጽገሙ እዮም ብሓቂ ኣሕዋተይ። ምክንያቱም ምስኦም ድሕር ንዕልል ኮይና፣ ምስኦም ከም ድላይና ንዛረብ እንተኾይንናሲ፣ ንኣባና ከማንሲ ኣኽብሮት የብሎም ኣሕዋተይ። ስለዚ ካብ ምትሕውዋስ ህይወት የውፃና። ንሕና ኣባና ረዚን ነገር ኣሎ፣ ኣባና ክቡር ነገር ኣሎ። እግዚኣብሔር ይመስገን። ስለዚ ንሕናሲ ጨው ኢና፣ ንሕናስ ብርሃን ኢና። እግዚኣብሔር ይመስገን። ስለዚ ኣብ ሕውስውስ ህይወት ክንነብርሲ ፍቓድ ኣምላኽ ኣይኮነን። ስለዚ እቲ ዝጸውዓና ቅዱስ እዩ፣ ንሕና ድማ ቅዱሳን ክንኮን ጎይታ ይደልየና ማለት እዩ። እግዚኣብሔር ኣምላኽ ተመስገን ይኹን። ክብሪ ኩሉ ንጎይታ የሱስ ክርስቶስ ይኹን። ራብዓይ፣ ንመንግስትን ንኽብሩን ኢና ተጸዊዕና። ንመንግስቱን ንኽብሩን ኢና ተጸዊዕና። ቀዳማይ ተሰሎንቄ 2:11ን 12ን ድማ ክንሪኣ ኢና። ኣምላኽ ይባረኽ። እቲ ጽዋዕና ረእይዎ ኣሕዋተይ፣ እግዚኣብሔር ይመስገን። ኣምላኽሲ ብኸመይ ገይሩ ይጽዋዕና ዘሎ? ቀዳማይ ተሰሎንቄ ምዕራፍ 2:11ን 12ን ብስም የሱስ ከንብቦ እየ። ከምቲ ትፈልጥዎ ነቲ ንመንግስቲ ክብሩን ዝጸዋዕኩም ኣምላኽ ብቑዓት ኮይንኩም ክትመላለሱ ነፍሲ ወከፍ ከም ኣቦ ንውሉድ ከመይ ጌርና ንምዕደኩምን ነፋጥነኩምን ንምስክረልኩምን ነበርና። ስለዚ እዚ ንመንግስቱን ንኽብሩን ነታ መንግስቲ እቲኣ፣ ነታ ናይ ሰማይ መንግስቲ ንዓይና ተጸዊዕና። ነዛ ናይ ዓለም መንግስቲ ኣይኮነን፣ ነዛ ናይ ሓደ ፓርቲ ኣይኮነን ኣሕዋተይ ተጸዊዕና። ነታ ናይ ሰማይ መንግስቲ ኢና ተጸዊዕና። ንመንግስቱን ንኽብሩን ኢኹም ተጸዊዕኹም እዩ ዝብለና። እግዚኣብሔር ይመስገን። ስለዚ ክቡር ነገር እዩ። እቲ ጽዋዕናስ ክቡር ነገር እዩ። ፎኪስ ኣይኮነን፣ ረዚን እዩ ኣሕዋተይ። ክቡር ሰብሲ ክቡር ሓሳብ ይሓስብ፣ ኣብ ክቡር ድማ እንታይ ይኸውን? ይጸንዕ። ስለዚ እቲ ናትና ቫሊድሲ ክቡር እዩ። ኣዴታትና ከማን ወርቂ ከቕምጥኦ ከለዋሲ ኣበይ ቦታ እየን ዘቕምጥኦ? ኣብ ጽቡቕ ቦታ እየን ዘቕምጥኦ። ንሕና ድማ በቲ ክቡር ኢና ተጸዊዕና ኣሕዋተይ። ክቡር ነገር ኢና። ፎኪስ ኣይኮነን፣ ትሑት ኣይኮነን፣ ክቡር ቫልዩ ዘለዎ። እግዚኣብሔር ይመስገን። ምኽንያቱ ብደም ጎይታ የሱስ ክርስቶስ ኢኹም ተዓዲግኩም ኣሕዋተይ። እቲ ዋጋናስ ክቡር እዩ። ብወርቅን ብብሩርን ኣይኮነን። ናይ ሓደ ነፍሲ ክትመነ ከሎ ብዋጋሲ ኣዝዩ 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 ክቡር እዩ። ምኽንያቱ ብደም ጎይታና የሱስ ክርስቶስ እዩ ተዓዲጉ ኣሕዋተይ። ስለዚ ብክቡር ጽዋዓ ኸኣ ተጸዊዕና ኣለና። እግዚኣብሔር ይመስገን። ንጳውሎስ እንታይ ኢልዎ? ንስኻ ክቡር ኣቕሓ ኢኻ ኢልዎ። እግዚኣብሔር ይመስገን። ንሕና ድማ ክቡራት ኣቕሓ ኢና ኣሕዋተይ። ስለዚ ኣብ ውሽጥና ዘሎሲ ክቡር ነገር እዩ። ክቡር ነገር እዩ። ፎኪስ ነገር ኣይኮነን። እግዚኣብሔር ይመስገን። ስለዚ ንመንግስቲ ካህናት ኢና ኸኣ ተጸዊዕና። ንመንግስቲ ኣምላኽ ኢና ተጸዊዕና። ኣብ ቀዳማይ ጴጥሮስ ረእይዎ እሞ እቲ ጽዋዕናሲ ከመይ ምዃኑ ንመንግስቲ ኣምላኽ። እግዚኣብሔር ይመስገን። ቀዳማይ ጴጥሮስ ድሕር ርኢኹሞ ኣምላኽ ይባረኽ። ቀዳማይ ጴጥሮስ 2 9ን 10ን ረእይዎ። ንመንግስቲ ኣምላኽ ምስኡ እግዚኣብሔር ይመስገን ካብ ጸልማት ናብ ዘገርም ብርሃን እዩ ጸዊዕና። ሓምሻይ ማለት እዩ። ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃን ዝጸዋዕኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ካህናት፣ ቅዱስ ህዝቢ፣ ጥሪት ኣምላኽ ዝኾንኩም ህዝቢ ኢኹም። ሕጂ ረእይዎ። ንስኻትኩም ግን ደግነት እቲ ካብ ጸልማት ናብ ዘገርም ብርሃን ዝተጸዋዕኩም። ኣስምሩላ እታ ተጸዋዕኩም። ካብ ምንታይ? ካብ ጸልማት ናብቲ ዘገርም ብርሃን ዝጸዋዕኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ካህናት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም። ስለዚ ንስኻትኩምሲ ቀሊል ሰባት ኣይኮንኩምን። ንስኻትኩምሲ ጥሪት ኣምላኽ ኢኹም። ንስኻትኩምሲ ህዝቢ ኣምላኽ ኢኹም። ንስኻትኩምሲ ገንዘብ ኣምላኽ ኢኹም ኣሕዋተይ። ስለዚ እንታይ ክትነግሩ ይጸውዕኩም? ደግነት ናይ ኣምላኽ ክትነግሩ። ንስኻትኩምሲ ኣምባሳደራት ኢኹም። ናይ ሽቱትጋርት ኣምባሳደራት ንስኻትኩም ኢኹም። እግዚኣብሔር ይመስገን። ኣምላኽሲ ንዓኻትኩም ይወኪሉ። ኣምላኽሲ ንዓኻትኩም ይጸውዕ። እግዚኣብሔር ይመስገን። ነዛ ከተማ እዚኣ ንኽንበጽሕ፣ ነዛ ከተማ እዚኣ ንበረኸት ክንከውን፣ ነዛ ከተማ እዚኣ ንፈውሲ ክንከውን፣ ነዛ ከተማ እዚኣ ንምጽንናዕ ክንከውንሲ ኣምላኽ ጸዊዕና ማለት እዩ። እግዚኣብሔር ካብ ምንታይ ከውጽእና? ካብ ጸልማት ናብ ዘደንቕ ብርሃን ጸዊዕና። ቀደም ኩላትና ከመይ ነርና ኢና? ባክግራውንድና እሞ ረእይዎ፣ ህይወትና ናይ ቀደም ካበይ ኣውጽእና እዩ? ካበይ እዩ መዚዝና? እግዚኣብሔር ይመስገን። ሰብ ዘይነበርና ሰባት ገይርና፣ ካህናት ገይርና። እግዚኣብሔር መተዓረቕቲ ኮይንና፣ ንኻልኦት ንበረኸት ኮይንና። እግዚኣብሔር ይመስገን። ንሕና ሕጂ እግዚኣብሔር ይመስገን ኣብቲ ነቓዕ ደው ኢልና ክንማልድ እግዚኣብሔር ጸዊዕና ማለት እዩ። ክንዓጥን ካህናት ገይርና። እግዚኣብሔር ይመስገን። ንሰባት ተዓረቑ፣ ንሰባት ተመለሱ፣ ንሰባት ንጎይታ የሱስ ክርስቶስ ተቐበሉ፣ ንሰባት ክነጸናንዕ ኣምላኽ ኣብዛ ከተማ እዚኣ ኣቕሚጥና ዘሎ። ነዛ ከተማ እዚኣ ጨው፣ ነዛ ከተማ እዚኣ ብርሃን ክንከውን ኣምላኽ ንዓና ይጸውዕና። እግዚኣብሔር ይመስገን። ስለዚ ባሮት ኢና ንሕና፣ ባሮት ናይ ኣምላኽ ኢና። እግዚኣብሔር ይመስገን። ስለዚ ካብ ጸልማት ናብ ዘገርም ብርሃን ዝጸውዓና እታ ሓምሸይቲ ማለት እዩ። እግዚኣብሔር ይመስገን። ሻድሸይቲ ድማ ነዚ ኢኹም ተጸዋዕኹም እሞ ክርስቶስ ኣሰር ኣሰር ክትስዕቡ ኣርኣያ ሓዲጉልኩም ምእንታኹም መከራ ጸገበ ይብለና ኣብ ቀዳማይ ጴጥሮስ 2 ካብ 20 ክሳብ 23። ስለዚ እግዚኣብሔር ይመስገን ኣብኡ ክነብባ ኢና። ኣምላኽ ይባረክ። ቀዳማይ ጴጥሮስ 2:20 ክሳብ 23 እንታይ ይብለና? ብስም የሱስ፣ ሓጢኣት እናገበርኩም መውቃዕቲ እንተተዓገስኩም እንታይ ትምክሕቲ ኣለዎ? ሰናይ እናገበርኩም መከራ እንተተዓገስኩም ግን እዚ ኣብ ቅድሚ ኣምላኽ ቅቡል እዩ። ነዚ ኢኹም እተጸዋዕኩም እሞ ክርስቶስ ከኣ ምእንቲ ኣሰር ኣሰሩ ክትስዕቡ ኣርኣያ ሓዲግልኩም ምእንታኹም መከራ ጸጊቡ። እግዚኣብሔር ይመስገን። መከራ ክንጸግብ ከኣ ተጸዊዕና ኢና ኣሕዋተይ። ጎይታ መከራ ጸጊቡ እኳ እዩ። ንጎይታ ሲ ሰጒጎሞ እዮም። ንጎይታ ሲ ብዙሕ ነገር ኣዋሪዶሞ እዮም። ንጎይታ ሲ ውጻልና ካብ ዓድና ኸኣ ኢሎሞ እዮም። ስለዚ ጎይታ እንታይ ኢሉ? ኣብ ዓለም ከለኹም ሲ መከራ ኣለኩም ኢለና እዩ። ስለዚ ኣሰር ኣሰር ናይ ጎይታ የሱስ ክርስቶስ ክንስዕብ ናይ ግድን እዩ። ንጎይታ ተጸሊኡ ዶ? እወ ጸሊኣቶ ዓለም። ውጻልና ኢሎሞ ዶ? እወ ኢሎሞ። ስለዚ ንዓና ክበጽሓና እውን ናይ ግድን ነዚ እውን ኢና ተጸዊዕና። ንጎይታ ኣቢልናስ ንምንታይ ጎይታ እዚ ነገር እዚ ይበጽሓኒ ክንብል የብልናን። ንኹሉ ነገር ሲ እንታይ ከም ሕጉሳት ኮንኩም ተቐበልዎ እዩ ዝብለና። እግዚኣብሔር ይመስገን። ስለዚ መከራ ኣሎ። ስለ ክርስቶስ ክትጽላእ ኢኻ። ስለ ክርስቶስ ክትዋረድ ኢኻ። ስለ ክርስቶስ ክንዕቑኻ እዮም። ስለ ክርስቶስ ካብ ስድራኻ ክትፍለይ ትኽእል ኢኻ። ግን ዓስቢ ኣለዎ ኣሕዋተይ። ኣምላኽ ነዚ ጸዊዕና ኣሰር ኣሰር ናይ ክርስቶስ ክንስዕብ። ምኽንያቱ ንጎይታ ዘይገደፍዎስ ንዓና ኣይትገድፎ። ዓለም ንጎይታ ጸሊኣቶ እያ። ንዓና ክትፈትወና ሲ ኣይትኽእልን እያ። ንጎይታ ዝጸልኣቶ ሲ ከመይ ገይራ ዓለም ክትፈትወና? ስለዚ ሲ ነዚ ኣሰር ኣሰር ክንስዕብ፣ በቃ ኣሰር ኣሰሩ በታ እዛ፣ ምኽንያቱ ኣንቶ እንታይ ኢለ ንክርስቶስ ክንመስል ኢና ተጸዊዕና። ንማንም ክንመስል ኣይተጸዋዕናን ኣሕዋተይ። ንክርስቶስ እዩ መለክዒና፣ ክርስቶስ እዩ ኣሕዋተይ። ኣብ ሰብ ኣይትወከሉ። ኣብ ሰብ ተወከለ ርጉም ይኹን። That's why ብዙሓት ሰባት ዝዕንቀፉ እኮ ሙሉእ ኣዕንቶም ኣብቲ ሰባት ትገብሩ እሞ እቶም ሰባት ከም ገለ ክወፁ ከለዉ ዋ ክርስትና ዶ ከምዚ እዩ? ናይ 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 ኣሕዋተይ፣ ኣሕዋተይ ንክርስቶስ ጠምቱ። ነቲ ጀማርን ደምዳምን እምነትኩም ንክርስቶስ ጠምቱ። ስለዚ ኣሰር ኣሰር ጎይታ የሱስ ክርስቶስ ክንስዕብ፣ ንክርስቶስ ክንለብሶ። ንምንታይ ጳውሎስ ከምቲ ኣነ ንክርስቶስ ዝመስሎ ዘለኹ ንዓይ ምሰሉ ዝበለ? ኣሕዋተይ ንክርስቶስ ክንመስል ኢና ተጸዊዕና። ንክርስቶስ ክንመስል ኢና ተጸዊዕና። ስለዚ ኣሕዋተይ ብዙሕ ሽግር፣ ብዙሕ መከራ፣ ፈተናታት ክህልው ይኽእል እዩ። ጎይታ እውን ኣጋጢምዎ እዩ። ግን ሰዓርቲ ኢኹም። ግን ካብ ሰዓርቲ ትበልጹ ኢኹም። እግዚኣብሔር ይመስገን። ከምቲ ጎይታ ንዓለም ሰዓራ ንሕና ድማ ንዓለም ንስዕር ኢና። ስለዚ ኣሰር ኣሰር ጎይታ ክንስዕብ ጎይታ ደልየና ኣሎ። ምኽንያቱ ሲ ብኻልእ ብሓጢኣት እናገበርኩም መውቃዕቲ እንተተዓገስኩም ግን እንታይ ትምክሕቲ ኣለዎ? ሰብ ክፍኣት እናገበረ፣ ሰብ ኣብ ሓጢኣት እናተመላለሰ መከራ ተጸገቦ እንተበጽሖ ሲ እዚ ሰናይ ነገር ኣይኮነን። ግን ስለ ክርስቶስ ኢሉ ዝኸፍሎ ዋጋ ኣብ ቅድሚ እግዚኣብሔር ዓስቢ ኣለዎ። እግዚኣብሔር ይመስገን። ክብሪ ንጎይታ ይኹን። ሻብዒቲ ኸዓ ናብ ሕብረት ወዲ የሱስ ጎይታ ዝጸውዓኩም ኣምላኽ እሙን እዩ። ቀዳማይ ጴጥሮስ ኣንቶ ዘንበብናያ 1:9። ናብ እንታይ ጸዊዕና? ናብ ሕብረት ናብ ጎይታ የሱስ ክርስቶስ ይጸዊዕና እግዚኣብሔር። ሕብረት ክንገብር ምስ ጎይታ። ቀዳማይ ቆሮንጦስ 1:9 ብስም የሱስ ከንበባያ እንታይ ይብለና? እቲ ናብ ሕብረት ወዱ የሱስ ክርስቶስ ጎይታ ዝጸውዓኩም ኣምላኽ እሙን እዩ። ስለዚ ሕብረት ክንገብር ምስ ጎይታ ነዚ ድማ ተጸዊዕና ኢና። ኣምላኽ ይባረኽ። ከምቲ ኣቦን ውሉድን ወይ ድማ ኣቦን ውሉድን ከምኡ ሕብረት ክህልወና ጎይታ ሲ ይናፍቐና እዩ ኣሕዋተይ። ሕብረት ክንገብር ምስኡ እንደገና ከዓ ኣብ ናሕድሕድና ሕብረት ክንገብር ሲ እዚ ፍቓድ ኣምላኽ እዩ። እግዚኣብሔር ይመስገን። ስለዚ እግዚኣብሔር ምስ ጎይታ ጉጅም ንብለሉ፣ ምስ ጎይታ ናይ በይንና ናይ ግልና፣ እግዚኣብሔር ይመስገን ብጸሎት ናይ ልብና ነፍስሰሉ ሲ ምስ ጎይታ ሕብረት ንገብረሉ። ኩሉ ግዜ ኣብ መከራ ግዜ ደይኮነ ኣብ ሽግር ደይኮነ ሲ ኣዘውቲርኩም ሲ ገጽ እግዚኣብሔር ድለዩ ይብለና። ኩሉ ግዜ ኣብ ፈተና ኣብ መከራ ደይኮነ ሲ ኩሉ ግዜ እግዚኣብሔር ምስኡ ሕብረት ክንገብር። ኣባጊዐይ ሲ እንታይ ኢሉ? ድምፀይ ይሰምዓ ኢሉ እግዚኣብሔር። ካልእ ድምፂ እንተመፀ ሲ እንታይ ገብራ? የጋልባ፣ ካብኡ ድማ የልግሳ ኢልና ኣሎ ማለት እዩ። ስለዚ ምስ ጎይታ ሕብረት ክንገብር፣ ምስኡ ሓደ ክንከውን፣ ምስኡ ክንጣበቕ፣ ምስኡ በቃ ጽቡቕ ሪሌሽንሽፕ ክህልወና። እግዚኣብሔር ይመስገን። ሰብ ኮ ብዝፈለጥካዮ ብዝቐረብካዮ መጠን ኢኻ ኮ ትፈልጦ። ሰብኣይን ሰበይትን ሰዓት ጸቢቖም ይፋለጡ። ንምንታይ? ብዙሕ ግዜ ስለ ዘሕልፉ። ንሕና ድማ ኣሕዋተይ ብዙሕ ግዜ ምስ ጎይታ ምስ ነሕልፍ ናይ ጎይታ እንታይ እዩ ዝፈትዎ፣ ጎይታ እንታይ እዩ ዘይደልዮ፣ ጎይታ እንታይ እዩ ባህ ዘብሎ፣ ኩሉ ንፈልጦ ማለት እዩ። ስለዚ ንጎይታ ክነሐጉስ እንዲና ተጸዊዕና፣ ምስኡ ምስ ጠበቕና ድማ ናይ ጎይታ ነገር ንፈልጥ ማለት እዩ። ኣምላኽ ይባረኽ እግዚኣብሔር። ስለዚ ንዕኡ ዘሐጉሶ እናመርመርና ኢና ክንገብር እዩ ጎይታ ዝደልየና። በቃ ንዕኡ ዘሐጉሶ እዛ ነገር እዚኣስ ጎይታ ከብረላ ዶ? እንተ ዘይከብረላ ከዓ ንገድፋ ማለት እዩ። ኣምላኽ ይባረኽ። ታሽዐይቲ፣ ሻምነይቲ ባ ነቶም ንኣምላኽ ዘፍቅሩ ከም ምኽሩ ዝተጸውዑ። ኣብ ሮሜ ኣላትና፣ ሮሜ 8:28። ነቶም ንኣምላኽ ዘፍቅሩ። ኣምላኽ ይባረኽ። ሮሜ 8:28 ቃል እግዚኣብሔር ይብለና እዩ። ኣምላኽ ይባረኽ። ነቶም ንኣምላኽ ዘፍቅሩ ከም ምኽሩ እውን እተጸውዑ ግና ኩሉ ንሰናይ ከም ዝድግፎ ንፈልጥ ኢና። ከመይ? ከም ምኽሩ። ኣሕዋተይ፣ ከም ምኽሪ ኣምላኽ ኢና ተጸዊዕና። በጋጣሚ ኣይተጸዋዕናን፣ ወይ ድማ ኣላ ሓሳባ ኣይተጸዋዕናን። ብምኽሪ ኣምላኽ ኢና ተጸዊዕና። ብዕላማ ኣምላኽ ኢኹም ተጸዊዕኹም። እግዚኣብሔር ይመስገን። ብሓሳብ ኣምላኽ ኢኹም ተጸዊዕኹም ኣብ ዘለኹም። እግዚኣብሔር ኣምላኽ ዝመደቦ እዩ፣ ምኽሩ እዩ። ኣብዚ ክንህልውሲ ምኽሩ እዩ። እግዚኣብሔር ይመስገን። ዘይንፋለጥሲ ኣምላኽ እንታይ ገይርና ንሕና? ቤተሰብ ገይርና፣ ሓደ ገይርና፣ ፋሚሊ ገይርና። እግዚኣብሔር ይመስገን። ካብ ተፈላለየ ጸዊዑሲ እንታይ ገይርና? ሓደ ገይርና። እግዚኣብሔር ይመስገን። ስለዚ ብምኽሪ ኣምላኽ ኢና ተጸዊዕና። ኣንቶይ እንታይ ኢልና ንኤርምያስ፣ ገና ኣብ ማሕፀን ኣዴኻ ከለኹስ እንታይ ገበርኩኻ? ፈለጥኩኻ። ኣምላኽሲ ኣሕዋተይ፣ ምኽሪ ኣምላኽ ኢና ኣብዚ ምህላውና። ሓሳብ ኣምላኽ እዩ፣ ፍቓድ ኣምላኽ እዩ። እግዚኣብሔር ይመስገን። ስለዚ ብዕድል በጋጣሚ ኣይኮንካን መጺኻ። ኣምላኽ መዲብዎ፣ ኣምላኽ ሓሲብዎ እዩ። እግዚኣብሔር ይመስገን። እቲ ታሽዓይ ከዓ ከምቲ ብሓንቲ ተስፋ ዝጸዋዕኩም እንተጸዋዕኩሞ ብለና ኣብ ኤፌሶን 4:4። ስለዚ ብሓንቲ ተስፋ ኢና ተጸዊዕና ኣሕዋተይ። እታ ተስፋሲ ኣይተሕፍርን እያ። ጎይታ የሱስ ክርስቶስ እንታይ ኢሉ? ልብኹም ኣይሸበር፣ ብኣምላኽ እመኑ። ኣብ ቤት ኣቦይ ድማ ብዙሕ ማሕደር ኣሎ፣ ከይደ ድማ ስፍራ ከዳልወልኩም እየ፣ ተመሊሰ መጺአ ድማ ክወስደኩም እየ። እዚኣ ተስፋ ኣላትና ኣሕዋተይ። ከምቶም ዝሓዝኑ ኣይኮናን፣ ከምቶም ዝሞቱ ኣይኮናን። ሰብ ተስፋ ኢና ኣሕዋተይ። ኣምላኽ ይባረክ። እግዚኣብሔር ኣምላኽ ድሕሪ ሞት ህይወት ኣሎ፣ ድሕሪ ሞት ትንሳኤ ኣሎ። ጳውሎስ እንታይ ኢልዎም? ብዛዕባ ሞት፣ ብዛዕባ ትንሳኤ ብዘይ ፍልጠት ክትኮኑሲ ኣይፈቱን እየ። ስለዚ ኣብ ሓብተይ እግዚኣብሔር ተስፋ ኣለና፣ ክንራኸብ ኢና። እግዚኣብሔር ዘጸናንዕ ሰብ ተስፋ ኢና። እግዚኣብሔር ይመስገን። ስለዚ ክንራኸብ ኢና። ኣምላኽ ይባረኽ። ተስፋ ሂብና ኣሎ ኣምላኽ። ኣብዚ ዓለም ጥራይ ኣይኮነን ተስፋና፣ ካብዚ ንኔው እቲ ተስፋና። እግዚኣብሔር ይመስገን። ስለዚ በዚ ንሓድሕድኩም እንታይ ግበሩ? በዚ ቃላት እዚ እንታይ ግበሩ? ተጸናንዑ። በዚ ቃላት እዚ ክንጸናንዓ። ተስፋና ኣብዚ ኣይኮነን። እዛ ምድሪ ግን ድንኳን እያ። እዛ ምድሪ እዚኣሲ ትራንዚት እያ ወይ ቫርተሲመር እያ፣ መጸበይ እያ እምበር ቤትና ኣብዚ ኣይኮነን። ጎይታ የሱስ ክርስቶስ ኢሉ፣ ከይደ ስፍራ ከዳልወልኩም እየ፣ ተመሊሰ መጺአ ድማ እንታይ ክገብረኩም እየ? ክወስደኩም እየ። ስለዚ በዚ ደስ ይብለና። ነዚ ጳውሎስ እኮ ደስ ዝብሎ፣ ኣነሲ ተኸድኩ ይሕሸኒ ዝብል። እግዚኣብሔር ይመስገን። ስለዚ ኣብ ላዕሊ ብኽያት የለን፣ ጫውጫው የለን፣ ሓዘን የለን፣ ጓሂ የለን። ኩሉ ግዜ ሓጎስ እዩ ኣሕዋተይ። ምስ ጎይታና ኩሉ ግዜ ሓጎስ እዩ። ስለዚ እዚ ተዳልዩልና ዘሎ። ስለዚ ተስፋ ኣለና። ከምቶም ተስፋ ዘይብሎም ኣይኮናን ኣሕዋተይ። ስለዚ ብሓንቲ ተስፋ ተጸዊዕና ኣለና። እዛ ተስፋ እዚኣ ንጨብጥ ኣሕዋተይ። እግዚኣብሔር ይመስገን። ኣብዛ ዓለም እዚኣ ጥራይ ተዝኸውንሲ እቶም ነደንግጽ ምኾንና፣ ብሓቂ ምስኪናት ምኾንና። ግን ምስኪናት ኣይኮናን። ኣምላኽ ይባረኽ። ንሓዋሩ ምስ ጎይታ ክንነብር ኢና። ንሓዋሩ ምስ ጎይታ እናዘመርና፣ ንጎይታ ክብሪ እናሃብና፣ ንእግዚኣብሔር ንጎይታ እናመስገና ደስ እናበለና ክንነብር እዩ። ነዚ እኮ ጳውሎስ ብጎይታ ተሓጎሱ፣ ደጊም ተሓጎሱ ብለኩም ኣለኹ ይብለና። ስለዚ እዚ ሓጎስ እዚ ማንም ክወስዶ ኣይክእልን እዩ። ስለዚ በዚ ባህ ክብለና ኣለዎ። ስለዚ ሓወይ ሓብተይ ሰብ ተስፋ ኢና። ተስፋ ዘለና ኢና። ምናምን ኣይኮናን። ተስፋ ዘይብልና ኣይኮናን። እታ ተስፋ ኣምላኽሲ ኣሜንን እወን እያ። ሓቂ እግዚኣብሔር ይመስገን። ስለዚ ብሓንቲ ተስፋ ኢኹም ዝተጸዋዕኩም። ስለዚ ኣምላክ ክጽውዓና ከሎሲ እግዚኣብሔር ይመስገን። ስለዚ እግዚኣብሔር ይመስገን። ስለዚ ሲ ብሓንቲ ተስፋ ኢና ተጸዊዕና። እግዚኣብሔር ኣምላኽ ተመስገን ይኹን። ክብሪ ኩሉ ንጎይታ የሱስ ክርስቶስ ይኹን። ሃሌሉያ። ሃሌሉያ። ቀዳማይ ጴጥሮስ ክደግመ ብስም የሱስ ኣምላኽ ይባረኽ። ቀዳማይ ጴጥሮስ 2:20-23 ብሽም የሱስ ከንብበ። ሓጢኣት እናገበርኩም መውቃዕቲ እንተተዓገስኩም እንታይ ትምክሕቲ ኣለዎ? ሰናይ እናገበርኩም መከራ እንተተዓገስኩም ግን እዚ ኣብ ቅድሚ እግዚኣብሔር ኣምላኽ ቅቡል ኢኹም። ነዚ ኢኹም ተጸዋዕኩሞ እሞ ክርስቶስ ከኣ ምእንቲ ኣሰር ኣሰር ክትስዕቡ ኣርኣያ ሓዲጉልኩም፣ ምእንታኹም ድማ መከራ ጸገበ። እንተሪእና ኢና እግዚኣብሔር ይመስገን። ስለዚ እቲ ጽዋዕና ከኣ መከራ ክንጸግብ እውን ተጸዊዕና ኢና። ብዙሓት ስለ ክርስቶስ ኣብ ብዙሕ ማእሰርቲ ዘለዉ ኣለዉ ኣሕዋትና። ስለ ክርስቶስ መከራ ዝጸግቡ ኣለዉ። ክንደይ ዓመት ተኣሲሮም ኣለዉ። በቃ እግዚኣብሔር ይመስገን ኣሕዋተይ፣ ንሕና ኣብዚ ጀርመን ኣለና፣ ኣብ ጽቡቕ ዓዲ ኣለና። ካብዚ እውን ድሕር፣ ኣብዚ እውን መጻኢ ሲ ክመጽእ ይኽእል እዩ። ስለዚ ክንዳሎ ኣለና። ስለ ክርስቶስ ሲ መከራ ክጸግበና ሲ ግድን እዩ። ምኽንያቱ ቃሉ ኢሉ እዩ። ስለዚ ነዚ ዘዳልወና ዘሎ ኣብ ጀርመን ስለ ዘለና ሲ ዋሕስ ኮይንና ኣይኮነን ኣሕዋተይ። ሓንቲ መዓልቲ ክመጽእ እዩ። ስለዚ ጎይታ ግን ነዚ የጠንቅቐና ኣሎ። ስለ ክርስቶስ እግዚኣብሔር ይመስገን። ስለ ክርስቶስ ኣሰር ኣሰር ክንስዕብ ኣርኣያ ሓዲግልና ኣሎ እሞ ምእንታኹም መከራ ጸገበ ይብለና። እግዚኣብሔር ኣምላኽ ተመስገን ይኹን። የሱስ ክርስቶስ ጎይታ እዩ። 10ይቲ ኸዓ ናይ መጨረሻ ንሱ ብወንጌል ገይሩ ዝጸዋዓኩም ይብለና። ብወንጌል ገይሩ ይጸውዕና ኣሕዋተይ። ካልኣይ ተሰሎንቄ 2:14-15። ካልኣይ ተሰሎንቄ 2:14-15። ብስም የሱስ ከንብበ። ግናኸ ኣሕዋተይ፣ 14፣ እወ፣ ነቲ ክብሪ ጎይታ የሱስ ክርስቶስ ምእንቲ ክትረኽብዎ እዩ ንሱ ብወንጌል ገይሩ ዝጸዋዓኩም። ብምንታይ ገይሩ ይጸዊዕኩም? ብወንጌል ገይሩ ይጸዊዕኩም። ወንጌል እንታይ እዩ? ብስራት እዩ። ወንጌል እንታይ እዩ? ጥዑም ዜና እዩ። ስለዚ በዚ ብወንጌል ኢና ገሌና ተመስኪርና፣ ገሌና ወንጌል ተነጊርና፣ በዚ ኢና ድሕና እግዚኣብሔር። ስለዚ በዚ ገይሩ ይጸዊዕና። ኣምላኽ ይባረክ። ስለዚ እግዚኣብሔር ይመስገን፣ ነዚ እኳ እዩ ወንጌል ክንነግር ከዓ ተጸዋዕና። ንሕና ድሕና ጥራይ ደይኮነ፣ ንኻልእ ከዓ ክንነግር ከዓ ጎይታ ሲ ኣዚዝና ኣሎ። ኪዱ ንብዘላ ፍጥረት ወንጌል ንገሩ፣ ብስም ኣብን ወልድን መንፈስ ቅዱስን እናጥመኩም ድማ እንታይ ግበርዎም? ደቂ መዛሙርቲ ግበርዎም። እግዚኣብሔር ኣምላኽ ይመስገን። ስለዚ በዚ ነገር እውን ተጸዊዕና ኢና። ስለዚ ኣብቲ መጨረሻ ግን እንታይ ይብል ኣሕዋተይ? በዚ ምጽውዑ ምስ ነገረና ኣምላኽ ይባረኽ። ክብሪ ንጎይታ የሱስ ክርስቶስ ይኹን። ክንጸንዕ ግን ከም ዘለና ቃል እግዚኣብሔር ይነግረና። ምኽንያቱ ብዙሕ ዘወላውል ኣሎ፣ ብዙሕ ዝስሕብ ኣሎ። ስለዚ ኣብቲ ጽዋዕና ክንጸንዕ ጎይታ ይደልየና እዩ ኣሕዋተይ። ስለዚ እንደገና ድማ ከዓ ተሓሪና ኢና። እቲ ጽዋዕና ሲ ጽዋዕ ጥራይ ደይኮነ ከዓ ሕርየት ከዓ ኣለዎ ኣሕዋተይ። ሕርየት ትፈልጡ ዶ? ናብ ዕዳጋ ከይድኩም ሲ በናነ ድዩ ኮሚደረ ክትሓርዩ ከለኹም ሲ እታ ዝጸበቕ እዚኣ፣ እዚኣ፣ እዚኣ ኢልኩም። ኣምላኽ ከዓ ከምኡ ገይሩ ሓሪና እዩ ኣሕዋተይ። ሕሩያት ኢና እግዚኣብሔር ይመስገን። ተጸዊዕና ደይኮነ ሲ ሕሩያት ኢና። ጽዋዓት ብዙሓት እዮም፣ ሕሩያት ግን ሒደት እዮም። ስለዚ ኣምላኽ ሓሪና እዩ ኣሕዋተይ። ኣምላኽ ይሓሪና እግዚኣብሔር ይመስገን። ኣብ ዮሃንስ 15:16 ኣነ ሓርየኩም እምበር ንስኻትኩም ኣይሓረኹምንን። ዋው፣ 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 ክብሪ። መን ይሓሪና? ኣንተ ይጸዊዐኩም ኢልና፣ ሕጂ ኸ እንታይ ገይሩኩም? ሓርየኩም። ኣነ ሓርየኩም እምበር ንስኻትኩም ኣይኮንኩምን። እግዚኣብሔር ይመስገን። ኣብ ዮሃንስ 15:16 ኣነ ሓርየኩም እምበር ንስኻትኩም ኣይሓረኹምን። ክትከዱ ፍረ ክትፈሩ ፍሬኹም ነባሪ ምእንቲ ክኸውን ብስመይ ዝለመንኩሞ ዘበለ ምእንቲ ክህበኩም ነዚ መዲበኩም። ዋው፣ እግዚኣብሔር ይመስገን። ኣምላኽ ዝመደበና ነዚ ኣሕዋተይ፣ ፍሬና ነባሪ ክኸውን ንሱ ሓሪና ፍረ ክንፈሪ። ኣምላኽ ይባረኽ። ኣብ ዮሃንስ 15:19 እውን እንተና ካብ ዓለም ክትኮኑ ዓለም ናታ ዝኾነት እያ ትፈቱ እሞ ዓለም ምፈተወትኩም ነይራ። ኣነ ደኣ ካብ ዓለም ዝሓረኹኹም እምበር ካብ ዓለም ኣይኮንኩምን። ስለዚ ዓለም ትጸልኣኩም እያ። ስለዚ ሲ ንሕና ናይ ዓለም ኣይኮንናን ኣሕዋተይ፣ ንሕና ናይ ጎይታ ኢና፣ ንሕና ናይ ኢየሱስ ኢና። ስለዚ ዓለም ክትጸልኣና ሲ ናይ ግድን እዩ። ዓለም ስ ክትጸልኣና፣ ምኽንያቱ ንጎይታ ጸሊኣቶ እንድያ፣ ንዓና ኸ ክትጸልኣና ሲ ግድን እዩ ኣሕዋተይ። ስለዚ ኣምላኽ ይባረኽ። ስለዚ እቲ ጽዋዕና ምሕረና ክነጽንዖ ኣምላኽ ይደልየና። ኣብ ካልኣይ ጴጥሮስ 1:10 ብጣዕሚ ልበይ ትትንክየኒ ቃልሲ። ካልኣይ ጴጥሮስ 1:10 እንታይ ይብልሲ? ስለዚ ኣቱም ኣሕዋተይ ይብል፣ ንጽዋዕኹም ምሕራይኩምሲ ክተጽንዑ ኣዚኹም ተጋደሉ። እዚ እንተገበርኩምሲ ከቶ እንታይ ኣይትኾኑ ኢኹም፣ ኣይክተደናግጹን ኢኹም። ስለዚ ሲ ነቲ ተጸዋዕኩሞሲ ኣጽኒዕኹምሲ ነቲ ተጸዋዕኩም ምሕራይኩም ክተጽንዑ ኣዚኹም እንታይ ግበሩ? ተጋደሉ። ገድሊ ኩላትና ንፈልጥ ኢና ኣሕዋተይ። ገድሊ ቀሊል ኣይኮነን። ኩላና ብኡ ንፈልጦ ኢና። ናይ ገድሊ ነገር ዘይፈልጥ የለን። ሰሚዕና ኢና። ከቢድ እዩ ገድሊ። ኣብዚ ኸ እንታይ ይብለና? ነቲ ተጸዋዕኩምዎ እውን ነቲ ምሕራይኩምሲ ክተጽንዕዎ ኣዚኹም ተጋደሉ። እዚ እንተገበርኩም ከቶ ኣይተንድርጹን። ምኽንያቱ ዝሰርቕ ኣሎ። ኣብ ራእይ ዮሃንስ እንታይ ይብል? ነቲ ዘለካ ኣኽሊልሲ ኣጽኒዕካ እንታይ ግበሮ? ሓዞ። ምኽንያቱ ሰራቒ ኣሎ፣ ዝምንጥል ኣሎ ኣሕዋተይ። ስለዚ ነቲ ዘለካ እንታይ ግበሮ? ኣጽኒዕካ ሓዞ። ከምኡውን ኣብ ካልኣይ ጴጥሮስ 3:17፣ ደጊም ኣቱም ፍቑራተይ ነዚ ቅድም እናፈለጥኩምዎሲ ብስሕተት እቶም ስዲ ዝኸዱ ዘለዉ ተሳሒብኩም ካብ ጽንዓት ከይትወድቁ ተሓለዉ። ካበየናይ ተሓለዉ እዩ ዝብለና ዘሎ? ካብቶም ስዲ ዝኸዱ ዘለዉ ተሳሒብኩም ካብ ጽንዓት ከይትወድቁ ተሓለዉ። ቃል ኣምላኽ እዩ ዝብለና ዘሎ ኣሕዋተይ። ስዲ ዝኸዱ ኣለዉ ማለት እዩ። ካብቶም ስዲ ዝኸዱ ዘለዉ ተሳሒብኩም ካብ ጽንዓት ከይትወድቁ እንታይ ግበሩ? ተሓለዉ። ቃል ኣምላኽ እዩ ኣሕዋተይ ዝብለና ዘሎ። የጠንቅቐና ኣሎ ኣሕዋተይ። ብጥንቃቐ ክንመላለስ ጎይታ ነግረና ኣሎ ማለት እዩ። ኣንቶ እንታይ ኢልና? ንጽዋዕኹም ምሕራይኹም ሲ ክተጽንዕዎ ተጋደሉ ኢልና። ኣብዚ ኸዓ ካብቲ ጽንዓት ከይትወድቁ፣ ካብቶም ስዲ ዝኸዱ ዘለዉ ተሳሒብኩም ካብ ጽንዓት ከይትወድቁ ድማ ተሓለዉ። ኣብ ካልኣይ ጴጥሮስ 3:17 ክትረኽቦ ትኽእሉ ኢኹም። ስለዚ እግዚኣብሔር ይመስገን፣ ጽዋዕት ኢና፣ ሕሩያት ኢና። እግዚኣብሔር ኣምላኽ ተመስገን ይኹን። ስለዚ ነቲ ምጽዋዕና ነጽንዓዮ። ነቲ ምጽዋዕናን ሕሬትናን ድማ ክንጋደል ኣጽኒዕና ክንሕዞ ኣምላኽ ይደልና። ንምንታይ እዩ ኣብ ኤፌሶን ሲ ነቲ ሕብረት ማእሰር ሰላም ሲ ብሰላም ጌርኩም ክትሕልውዎስ እንታይ ግበሩ እዩ ዝብለና? ተጋደሉ። ጎይታ ይባርካ። ኣሕዋተይ ገድሊ የድልየና እዩ። ዝብትን መዓት እዩ። ዝፈላልይ መዓት እዩ። ምኽንያቱ ሲ ኣብ ገላትያ ንሓድሕድኩም ተናኺስኩም ከይትጣፍኡ ሲ ተጠንቀቑ ይብለና። ምኽንያቱ ብምሕረትን ብፍቕርን እንተዘይተመላለስና ሲ ነታ ሕብረት ሲ ክነጽንዓ ኣይንኽእል ኢና። ብማሕበር ብማእሰር ሰላም ጌርኩም ክትሕልውዋ እንታይ ግበሩ? ተጋደሉ እዩ ዝብለና። ኣሕዋተይ ናይ ኩላትና ገድሊ እዩ። እግዚኣብሔር ይመስገን። ሰይጣን ክብትን እዩ ዝመጽእ። ሰይጣን ክፈላሊ እዩ ዝመጽእ። ሰይጣን ንሓድሕድና ክንነቋቆት ይደልየና። ስለዚ ናይ ኩላትና ግደ እዩ። ብፍቕርን ብምሕረትን ብይቕርታን ክንመላለስ ናይ ኩላትና እዩ። ካባይ ጀሚርና ኣምላኽ ይባረኽ። ስለዚ ከምኡ እንተደይኮነ ጸላኢ ከጥፍኣናን ክበታትነናን ክሓያየናን ናቱ ድሌት እዩ። ጎይታ እንታይ ኢልዎ ንጴጥሮስ? ሰይጣን ከም ስርናይ እንታይ ክገብረካ? ክሓየካ። ኣነ ግን ስለኻ እምነትካ ከይትጠፍእ ጸለኹ እዩ ዝብለና። እግዚኣብሔር ኣምላኽ ይመስገን። ስለዚ ኣሕዋተይ ሕሩያት ኢና፣ ጽዋዓት ኢና። ስለዚ ኣብ መጨረሻ ከምቲ እግዚኣብሔር እሙን ዝኾነ ንሕና ድማ እንታይ ክንኮን ኣለና? እሙናት ክንኮን ኣለና። ሸለል መለል ኣይንበሉ ኣሕዋተይ። ጳውሎስ እንታይ ኢልዎ ንጢሞቴዎስ? ነታ ንእስነትካ እኳ ሓደ ኣይንዓቃ ኢልዎ። ስለዚ ተጸዋዕናዮ ነገር ክቡር እዩ፣ ሸለል ኣይንበሎ። እግዚኣብሔር ይመስገን። እሙናት ንኹን። ብግዜና እሙናት ንኹን፣ ብኣገልግሎትና እሙን ንኹን፣ ብዕሽርና እሙናት ንኹን፣ በቲ እግዚኣብሔር ዝሓተተና እሙናት ንኹን። እግዚኣብሔር ይዕዘብ እዩ። ብንእሽተይ ተኣመነ ሲ እንታይ ይኾን? ኣብ ብዙሕ ድማ እግዚኣብሔር ይሾሞ እዩ። ኣብ ሓንቲ መስሪያ ቤት እኮ ድሕሪ እሙን ኮንካ እዮም እኮ ክሳይ ዝህቡኻ፣ ሽመት ዝህቡኻ። ስለዚ ንፈልጦ ኢና እቲ ባርያ ዝገበረ፣ እቲ ጎይታ ዝገበረ፣ ነቲ ሓደ ሓደ ሂብዎ፣ ነቲ ሓደ ክልተ ሂብዎ፣ ነቲ ሓደ ድማ ሓሙሽተ ሂብዎ። እቲ ሓደ እንታይ ገይርዎ? ቀቢርዎ። እቲ ክልተ ኸ እንታይ ገይርዋ? ኣርባዕተ ገይርዋ። እቲ ሓሙሽተ ኸ እንታይ ገይርዋ? 10 ገይርዋ። ስለዚ መቕሊቶም ኣሽሪፎም። ስለዚ ኣሕዋተይ ኣምላኽ ጽባሕ ክጸባጸበና እዩ። ኣምላኽ ጽባሕ ክሓተና እዩ። እግዚኣብሔር ይመስገን። ስለዚ ኣሽሪፍናዮ ዶ? ኣታ እሙን ባርያ ኢልዎም ነቶም ክልተ። ብንእሽተይ ተኣሚንካ ኢኻ እሞ ኣብ ብዙሕ ድማ ክሸመካ እየ። ነቲ ሓደ ኸ እንታይ ኢልዎ? ኣታ ሃካይ ባርያ፣ ሃካይ ባርያ። የሕዲጉስ ነቶም ዘለዎ ሂብዎም። ኣብ መጨረሻ ሲ ናብቲ ክሳይ ደርቢዎ። ናብቲ ደርቢዎ እዩ ዝብለካ። ስለዚ ኣሕዋተይ እሙናት ንኹን። እግዚኣብሔር እሙን ሰብ ሲ ኩሉ ሰብ እዩ ዝፈትዎ። ንእሙን ሰብሲ መን ይረኽቦ? ብዙሓት ሰባት ብዛዕባ ናቶም ሲ ይዛረቡ እዮም። ናቶም ጀግንነት፣ ናቶም ነገር ክዛረቡ። ግን ንእሙን ሰብ ዝረኽቦ ሲ መን ኢልዎ? እሙን ሰብ ሲ ከምዚ ማይ ዝሑል ምስ ሰተኻ ንውሽጥኻ ዘረስርሰካ እዩ ኣሕዋተይ። ስለዚ እሙናት ክንኮን ኣምላኽ ጸዊዕና እዩ። እቲ ዝጸውዓና እሙን እዩ። ንዑ ድማ እሙን ንኹን። ጽባሕ ጸብጻብ ክነቕርብ ኢና። ጽባሕ ኣብ ቅድሚ እግዚኣብሔር ክንቀርብ ኢና ኣሕዋተይ። ከምቲ ኣንታ ባርያ ብንእሽተይ ተኣሚንካ ኢኻ እሞ ኣብ ብዙሕ ድማ ክሸመካ እየ ዝበሎ ኣምላኽ፣ ኣብ ቅድሚ እግዚኣብሔር እሙናት ንኹን ኣሕዋተይ። ንምንታይ እዩ ጳውሎስ ንጢሞቴዎስ እንታይ ኢልዎ? ነቲ ወንጌል ኢልዎ፣ ነቶም እሙናት ሲ ሕድሪ ሃቦ። ንእሙን ሰብ እኳ ኢኻ ሕድሪ ትህቦ። መፍትሒኹም ሲ ንመን ኢኹም ትህብዎ? ንእሙን ሰብ ኢኹም ትህብዎ። ገንዘብኩም ሓዘለይ ትብልዎ ንመን ኢኹም ትህብዎ? ንእሙን ሰብ ኢኹም ትህብዎ። ስለዚ እሙን ሰብሲ ኣምላኽ ይደልዮ፣ ዓለም ትደልዮ፣ ሰባት ይደልዮኻ። እሙን ድሕር ዘይኮነ ኩሉ ግዜ ሲ ልብኻ ኣይዓርፈልካን እዩ። እሙን ሰብሲ እግዚኣብሔር ይመስገን። ስለዚ ጳውሎስ ንጢሞቴዎስ ነቶም እሙናት ወንጌል ሕድሪ ዝቕበሉ እግዚኣብሔር ይመስገን። ሕድሪ ተቐቢሎም ድማ ነቲ ነገር ዝገብርዎ እግዚኣብሔር ኣምላኽ ተመስገን እዩ። ስለዚ እሙናት ክንከውን ጎይታ ይደልየና ኣሕዋተይ። ኣምላኽ ይባረኽ። እሙን ክንኮን ኣብታ እግዚኣብሔር ዋላ እታ ንእሽተይ ዝሃበና ሲ እሙናት ንኹን። እግዚኣብሔር ድማ ከዕብየና እዩ። እግዚኣብሔር ድማ ክሾመና እዩ። እግዚኣብሔር ድማ ኣብ ዓቢ ነገር ድማ ከሰጋግረና እዩ። እግዚኣብሔር ኣምላኽ ተመስገን ይኹን። ኣብ ጳውሎስ ኣብቲ ናይ ተስፋ ዓንተወይ ሲ፣ እግዚኣብሔር ይመስገን እናወዳእኹ እየ። ኤፌሶን 1 ኩላትና ንፈልጣ፣ ኤፌሶን 2 ይቕሬታ። ኤፌሶን 1፣ እወ፣ 18፣ ኤፌሶን 1:18 ጳውሎስ እንታይ ኢልዎ? እሞ ኢልዎም፣ የዕንቲ ልብኹም በርዩ፣ ተስፋ ጽዋዕኹም እንታይ ምዃኑ፣ ሃብተ ርስቲ ክብሪ ኣብ ቅዱሳን እንታይ ምዃኑ ክትፈልጡ እጽልየልኩም ኣለኹ። ምኽንያቱ እቲ ተስፋ ጽዋዕሲ እንታይ ምዃኑ፣ ሰብ እኮ ሓንሳእ ሓንሳእ እቲ ተስፍኡሲ ኣይፈልጥን እዩ፣ እቲ ጽውዑሲ ኣይፈልጥን እዩ። ሰብ ኤፌሶንሲ ብዙሕ ተስፋታት ኣለዎም። እቲ ናይ ተስፋ ጽውዖም ስለ ዘይፈለጥዎ ግን ጳውሎስ እንታይ ይብሎ ኣሎ? እንታይ ምዃኑ፣ ዒንትኹምሲ ክበርህ፣ ተስፋ ጽዋዕኹም ከዓ እንታይ ምዃኑ፣ ሃብቲ ርስቲ ክብሩ ድማ ኣብ ቅዱሳን እንታይ ምዃኑ ክትፈልጡሲ እንታይ ይገብር ኣለኹ? ጽሊ ኣለኹ። ኣሕዋተይ፣ ሎሚ መንፈሳዊ ዒንቱ ተኸፍተ እዩ ነቲ ክቡር ነገር ዘላልዮ። እግዚኣብሔር ነቲ ተጸዋዕናሉ ክቡር ነገር ዘለልዮ። ስለዚ ነዚ ጳውሎስ ነቲ ተስፋ ጽዋዕኹም እንታይ ምዃኑ፣ ሃብቲ ርስትኹም ክብሪ ኣብ ቅዱሳን እንታይ ምዃኑ ሲ ይጽልየልኩም ኣለኹ። የዕንትኹም ክበርህ። እንተደይኮነ ኣዕንቱ ሰብ እንተዘይበርሀ ኩሉ ግዜ ኣብ ድንግርግር እዩ ዝነብር። ኩሉ ግዜ ኣብ ሃሰስ እዩ ዝነብር። ኩሉ ግዜ ናብዝን ናብዝን እዩ ዝነብር። ስለዚ ኣሕዋተይ፣ እቲ ተስፋ ክነለልዮ ጎይታ ይደልየና ማለት እዩ። እግዚኣብሔር ይመስገን። ስለዚ ኣምላኸይ፣ መንነትኩም ፍለጡ ኣሕዋተይ፣ ስልጣንኩም ፍለጡ፣ መብትኩም ፍለጡ። እግዚኣብሔር ይመስገን። ኣምላኽሲ ንስኻ ወዲ ንጉስ ኢኻ፣ ንስኻ ክቡር ኢኻ፣ ብክቡር ጽዋዕ ኢኻ ተጸዊዕኻ፣ ምናምን ኣይኮንካን። ሰይጣን ዝበለካ ኣይኮነን፣ ዓለም ትብለካ ኣይኮነን፣ ሰባት ዝብሉኻ ኣይኮነን፣ ቃሉ ዝብለካ ኢኻ ንስኻ። ነቲ ቃሉ ኣሜንን እወን ኢልኩም ተቐበልዎ ኣሕዋተይ። ኣነ ጎይታ ከም ዝበለኒ፣ ሰይጣን ከም ዝበለኩም ዘይኮነ፣ ዓለም ከም ትብለኩም ዘይኮነ፣ ሰባት ከም ዝበልኩም እያ። ንስኻትኩም ናይ ሰማያት ዜጋ ዘለኩም፣ ንስኻትኩም ወረስቲ፣ ንስኻትኩም ውሉድ ኣምላኽ፣ ንስኻትኩም ሓድሽ ፍጥረት። እግዚኣብሔር ይመስገን፣ መዓት ተስፋታት ዘለኩም ኢኹም። እግዚኣብሔር ይመስገን። ስለዚ ንስኻትኩም ሲ ተራ ሰባት ኣይኮንኩምን። ተራ ሰባት ኣይኮንኩም። ዳዊት እንታይ ኢሉ? ኣነ መን እየ? ቤተይ ከ እንታይ እያ? እግዚኣብሔር ይመስገን። ንሕና ሲ ካብ ሓመድ ኣልዒሉ ሰብ ዝገበረና እግዚኣብሔር ይመስገን። ስለዚ ካብ ጸልማት ኣልዒሉ ናብ ዘደንቕ ብርሃን ዘምጻና እዩ። ስለዚ ክቡራት ኢኹም ኣሕዋተይ። ስለዚ ኣባኹም ዘሎ ነገር ረዚን ነገር እዩ። እግዚኣብሔር ይመስገን። ንሓደ ሓውሲ ኣይጽረፉ፣ ንሓደ ሓውሲ ኣይጫረቐሉ፣ ንሓደ ሓውሲ ዋላ እንተደኸመ ኣሕዋተይ፣ ኣብ ውሽጡ ዘሎ ክቡር ነገር ጎይታ ኣሎ ኣሕዋተይ። እግዚኣብሔር ይመስገን። ስለዚ ሓወይ መዋርስተይ እዩ። ጎይታ ከምቲ ዘለና ዝተቐበለና ንሓድሕድና ድማ ከከም ዘለናዮ ንቀባበል። ምናልባት ኣብቲ መንፈሳዊ ህይወትና ዝተፈላለየ ክኾን ይኽእል እዩ። እቶም ብርቱዓት ነቶም ድኹማት እንታይ ይገብርዎም? ይጸርዎም። ጾር ሓድሕድና ንቀባበል ኣሕዋተይ። ሓደ ሰብ፣ ሓንቲ ፋሚሊ ኢና፣ ሓንቲ ቤተሰብ ኢና። እግዚኣብሔር ኣምላኽ ተመስገን ይኹን። ክብሪ ኩሉ ንዕኡ ይኹን። ኣምላኽ ይባረኽ። ስለዚ መንነትና ክንፈልጥ ኣምላኽ ይደልየና። ስለዚ ኣሕዋተይ፣ ንቕድሚት እናኸድና እግዚኣብሔር ይመስገን ኣምላኽ ድማ ናብቲ ዓወት ህይወት ከብጽሓና እዩ። እግዚኣብሔር ይመስገን። ስለዚ ሰብ ተስፋ ኢኹም። ክብሪ ኩሉ ንጎይታ ይኹን። ስለዚ እቲ እግዚኣብሔር ዝጸውዓና እንታይ እዩ? እሙን እዩ። እዘን 10 ነገራት ነጊረኩም ኣለኹ። እግዚኣብሔር ይመስገን። ስለዚ እተን ጽዋዕኹም ክደግመን ኢና እሞ ክንውድእ ኢና። እግዚኣብሔር ይመስገን። ብሰማያዊ ጽዋዓ፣ ብዝለዓለ ጽዋዓ፣ ብቅዱስ ጽዋዓ ንመንግስትን ክብሩን እተጸዋዕኩም ኢኹም። ካብ ጸልማት ናብ ዘገርም ብርሃን እተጸዋዕኩም ኢኹም። ነዚ ኢኹም ተጸዋዕኩሞ፣ ክርስቶስ ኣሰር ኣሰር ክትስዕቡ ኣርኣያ ሓዲጉልኩም፣ ምእንቱ መከራ ክትጸግቡ ተጸዋዕኩም ኢኹም። ሻብዓይ፣ ናብ ሕብረት ወዲ የሱስ ክርስቶስ እተጸዋዕኩም ኢኹም። ናብታ ንኣምላኽ ዘፍቅሩ ከም ምኽሩ እተጸውዑ ተጸዋዕኩም ኢኹም። ከምቲ ብሓንቲ ተስፋ እተጸዋዕኩም ተጸዋዕኩም ኢኹም። እንደገና ድማ ብወንጌል ገይሩ ዝጸዋዓኩም እዩ። እግዚኣብሔር ኣምላኽ ተመስገን። መጨረሻ መተዓየይቲ ዝገበረና ኣምላኽ፣ ናቱ ዝገበረና፣ ርስቱ ዝገበረና። ነዚ እኳ እዩ ጳውሎስ፣ "ደጊም ኣነ ኣይኮንኩን ዝነብር፣ እንታይ ደኣ እቲ ኣብ ውሽጠይ ዘሎ ክርስቶስ እዩ።" ስለዚ ንስኻትኩም ባርያ ክርስቶስ ኢኹም ኣሕዋተይ። ንስኻትኩም ናትኩም ኣይኮንኩምን። ብዋጋ ተዓዲግኩም ኢኹም። በቲ ክቡር ደም ጎይታ የሱስ ክርስቶስ ተዓዲግኩም። በዚ ኩሉ ተጸዊዕኩም ኢኹም። ናቱ ገይሩኩም እዩ። ማሕተም ገይሩኩም እዩ። ማሕተም መንፈስ ቅዱስ ሓቲሙኩም እዩ። ስለዚ ኣነ ከም ድላይ ዝበሃል የለን። ቀደም ኣብ ዓለይ ከም ድላይ ዝበሃል ነይሩ። ሎም ከም ድላይ ኣይኮነን። ኖ። ከም ድላይ ናይ ጎይታ ኢኻ። በቲ ናይ ጎይታ መንገዲ ኢኻ ትኸይድ። ምኽንያቱ ኣርኣያ ክትከውን። ምኽንያቱ ሽም እንታይ ናይ ክርስቶስ ኤምባሲ ተኮንካ ተጸዊዕካ ኣለኻ። ንስኻ ክተብል ከለኻ ንክርስቶስ ኢኻ ተጽርፍ ዘለኻ። ስለዚ ማንም ሰብ ኣይኮንካን። ስለዚ ሪፕሬዘንታቲቭ ናይ ጎይታ ኢኻ። ስለዚ ብቅድስና ብጽድቂ ክንመላለስ እግዚኣብሔር ጸጉ የብዝሓልና። ኣምላኽ ይባርኩም። ካብ ዘለናዮ ተሲእና ንጎይታ ክነመስግን ኢና። ክብሪ ኩሉ ንጎይታ ይኹን።